ንዓል ከይደ ነዚ ጀልፋፍ ወዲ ሕጀስካ ሕልፍ ሓሊፎም መዓፆይ ገዛይ ክኳሕካሕ ምስ በላም ዋላ እኳ ምእንቲ ክብረት ኣቦኣ ክትብል ገዝኣ ተዓፅያ እንተፀንሐት በዚ ኣብኡ ምስ ሰምዐት ግና ልባ ነጢራ ክትወፅእ ቁርብ ተረፈም ምእንቲ ርእሶም ምሒር ናፍቃታ ዘላ እሞ እንታይ ኢልካዮ ምስ በለቶ ከይተረድኣ ኣቶ ቆልዓ እንታይ ክብሎ ትፅበይን ኣለኺ ምስ በለም ኣቦ ወዮ ደኣ ስለ ዘኽብረከየ እምበር ኣነስ ምዚ ወዲ በቃ ፍቕሪ ሒዙንሎ ዝገበርካ ግበረኒ ምስ በለቱ ብዚ ልበሓይሊ ፍቕሪ ደፋፍኢዋ እንታይ ኢሉ ሓለዋቱ ስሒቱ ዘርግሕ በለ ክላ እንታይ መኣትዩ እንዳበለት ኣታቦ እዊ ኣዳኣትደ እንዳበለት ብኣውታ ምስ ተድሓየት ኣዲ ኣበስም ባዶ ሕርግ ምስ በለታ እዊ ኣትንታይ ኮይኑ እንዳበለት ንሳም ብወገኖም ሰብኣ ገለ ኸይከውን ብፍርሓት ሓንሳብ ንልቡ ሓንሳብ ገጹ እንዳሓዞ ኸሎ ግና ተበራበረሞ ንጓሉ መስርዐይ ዝበለቱ ስለዝተዘክሮም ስምዕነ እንዶ ንስኺ የፍቅሮ ደኺልክኒ ምስ በላም ኣታቦ በጃኻ ተረጋጋእ ምስ በለቱ ኣይረጋጋእናቲ ሕጅስ ከዓ ኣብ ቅድመይ ክድርግሕዮ ኣቲ ማዕረ ክንዶ ዲና ተናዓቕና ደሓንበል ክንርአና እንዳበለ ተሲኡ ካብ ተኽፍል ወፅም ኣይተሓዝለ ኣዴ ብፍቓደይ ካብዚ ግዜ ይውፅእ ኣለኹ ብሰንከይ ኣቦይ ክሓምም ድልት ኣይኮንን ኣነ ብፍቕሪ ይስቀይ ዘለኹ ሓሳብ ልብኩም እንተዘስምር ደስ ምስ በለኒ ግና ልዕሊ ዓቕሚ እዩ ፈትያ ኮንኩን ጥራይ ሰላም ትመንሊ ምስ በለታ ኣነ ጓል ኣቦኣዶ ኣትጓል ተጸሊልክ ደኺ ካብ ገዛኻ ሓሊፍክ ናበይ ኢኻ ክትከዲ ሬሳይ ተገሳጊርኪ ክትሓልፍ ኣለክ እምበር ኣነ ብሕይወት ከለኹ እሞ ከዓ በዓልኻ ካብዚ ገዛ ክትወፂ ዘይከውን ኣይክትወፅን ኢኺ ናይ ኣቦኽ ነገር እናባይ ግደፊ ከረድኡ እየ ድሓርካ ኣቦኽስ ኣስተጋጊ ዘይነፀቕኻ ኢኻ እንዳኣሉ ከመይ ኣቢልኪ ከምዚ ዘይረብሕ ወዲ ትኸዲ ዘለኺ ኩሉ ሰብ መዓልታይ ክረግሞ ከም ዝውዕል እንዳፈለጥክስ እሞ ከዓ ነዚ ገዛ ክብረት እንዳፈለጥኪ በጃኺ ዘጓለይ ሓፂራይ ትሕሰቢ ኣርሒክ ጠምቲ ፍቕሪ ሓላፋ እዩ እዚ ሰብ ክርምሰክ እንተዚኮኑ ዘይጠቕመክ ይብሉን ሕጂ ሻንጣኺ ምለሲ ኣይ ኢልኪ ምስትኸዲ ግና ክትቀብርኒ ጥራሕ ክትመፅእ ማለት እዩ ምስ በለተ ኦፋይ እንዳበለት ጸርጸር ሓዊሳ ናብ ክፍሊ ኣተወት ኣቲ ጠፊእኽና እምበር ከምዚ ኸመን ዝናፍቐኪ ኣይመስለን ነይሩ ምስ በለ ኣብቲ ጎደና ምስ ረኽባ ይደፈና እስከ ንስኻ ኸዓ ብሳንካ ዘሕልፎ ዘለኹ ህይወት በኣለይ ዝፈልጦም ኣታ ንስኻስ ካብ ዘለኻ ህይወት ክትወፅእ ዘይትፍት ክዳንካ ጨጉርኻ ከይዳሕ ዘይተመቕረሪ ገዛውት ኣኺሎ ብኣኻ ጥራይ ክትዛረብ በጃኻ መንእሰይ ጭኖ ዝኣወልካዮ ዘይኣኽለካ መውኣልካ ከሚልካ ክትነብር መሳቱ ከዓ ኣይቕኖኻ እንዲ ሰብ ኩን ሰብ ትፈልጥ ዲኻ ሰብ ኩን ዕላማ ዘለዎ ሰብ ኣብ ቅድሚኡ ፅቡቕ መፅአይ ዝረአ ሰብ ኩን ካሓተካ እንታይ ናይ መፅአይ መደባትካ ንምዃኑ ምስ በለቶም ሎምስ ገለ ኩን ከለኹ ኣነ ደኣ እንታይ መደብ ክህሉን ንቅድመይ ጥራይ ዝኸይድ ዘለኹ ምስ በላም በቃ ብሓሰሰ ለባም እንተኾነ ኢልካ ኢኻ ትጓዓዝ ዘለኻ ሕልሚ ረኣይ ሓለኻ በጃኻ ንምባርካ ዘይተርፋ ገለ ክትጭብጥ ክተበር ክትፀዓር ሓርካ ሓዳር ምስ ገበርካ ንደቅኻ እንታይ ኢኻ ክተብልኦም ክተስትዮም ክትከድኖም ቁሩብ ብኸመይ ኢኻ ክተምሕሮም ኣቲ ሎምስ ምስትእናኽ የለኽን ግደፍና እስከ ካልእና ንዕልል ግዳ ናፊቕ ከለኹ ምስ በላ እንታይ ሞ እንተናፈቅካኒ ናፍቆትካ ጠባይ ዲ ክኸውንን ፍቕሪ ዋላስ እንጀራ መግቢ ኣነ መሰንክኻ ምስ ስድራይ ከቢድ ውግእ ይሕልፍ ኣለኹ ንስኻ ድማ ሓቅኻ በጃኻ ተለወጥ ሰብ ጭኖ ናይ ሰብ ስምዒት ድማ ይሓሉካ ምስ በለቱም ኣነ ዶ ሓቀይ ክትሰፍያ ደልኽ ኣለኺ ምስ በላም ኣብ ከማ ደኣ መን ክቅድመካ ሞያኻ እንድዩ ክሳብ ክንደይ ኢኻ ናፊካን ዘለኻ ምስ በለቱ ሕጂ ዝብላዕ ዘረባ ምፅኽ በዛ ዓይነት ትወፂ ብኸመይ ሞ ክገልፀልኪ ብሕይወተይ ንመጀመርታ ግዜ ንኣኺ ናፍቕ ኣለኹ ገለ ደኣ ገይር ከለካ ይትኩን ምስ በላ
ንስኻ እምበር ንኣይ መስክነቲ ፍጥረት ገለ ጌርካለ እምበር ብዝኾነ እዚ እውን ሓደ ለጡ እዩ ግዳ ገድፈካ ገሊኦም ርኢምና ከዓ ከይሕሱ ቻው ኢላቶ ከደት ወዲ ክብል ክብል በዘይ ልቡ ኣብ ሕለም ዝበለ ፍቅሪ ኣተወ ከምታ ተፍቅሮ ኣፍቀራ ፍቅሪ ክሕዞ ንመጀመርታ ግዜ እዩ እንታይ ዝኸውን ዘሎ ኺሉ ተመራሚሩ ኣብ መወዳእታ ዝበፅሖ ነገር እንትህሎ ምሒር ከም ዘፍቅራዩ እቲ ኩሉ ድፍረቱ ኣብ ሸዓ በፂሑስ የፍቅረኬ ክብሎ ኣይከኣለን ካብ ሓደን በዝሕ ግዜ የፍቅረኬ ትብል ቃል ከውፅእ እውን ነክፈረግ ኢሉ ይግናበን ጠባይ ክቀየረ ዘስተባሃለት ጓል ከም ዘፍቅራ ይሰሓተቶን እንትኾነ ካብ ኣፉ ከውፅያ ትፅበ ዘላ በቲ ሓደ ግን ኣካየድኡ ክቅይር ብሓንቀውታ ትፅበያ ዘላ ከምዚ ኢሉ ፍቁራት ምዝኾኑ ሙሉእ ፍቅሪ ከምዘይኮነሎም ኣፀቢቓ ትፈልጥ በሊ ሎሚ ሓደ ነገር ዝነግረክለኒ በላ ዘለዎ ድፍረት ኣኻኺቡ እንታይ በለቶ እንታይ ክብላ ከም ዝደልየ እንዳፈለጠት እንታይ ድዩ መሲልክ ኢሉ ስቕበለ ነታ ቃል ከውፅኣ ብሓንቀውታ ከንፈሩ ትዕዘብ ነበረት ማለት ዳ ኢሉ መሊሱ ስቕበለም ንመጀመርታ ጊዜውን ብፍርሃት ርሓፅ አንጠብጠበ ነክፈረ ክብል ፀኒሑን ምሽ ኣለኪ ኣነ ብጣዕሚ ኣፍቂረክ ኣለኹ ምስ በላ ከይተረድኣ ብስምዒት ዘላ ተጠምጠመቱ ኣታ ድንዙዝ እዚ ኩሉ ድፍረትካ ክሳብ ሕጂ ኣበይ ነይርካ ኣነ ካብ ዘፍቅረካ መዓስ ውሕድ ገይረ ኣኑን ብጣዕሚ ዘፍቅረካ እንዳበለት ተሓቂፋቶ ድሕሪ ምፅናሕ ፀኒሓ ግና ካብ ነፍሱ እንዳትዓለት ግና ስማ ኣካይዳሓ ክትዕርለካ ምስ በለቱ ተፍቅረኛ ዝብል ዝኾነ ግምት ስለ ዘይፀንሖ ንእማኑ ተፀጊሙ ቀባሕ ዋሕ ይብል ነበረ ኣታ ንኣሓከይ ምስ በለቱ ናይ ብሓቂ ተፍቅረኒኺ ምስ በላ እንተዘይፍቅረካ ዳ እንታይ ምስ ስድራ የበኣስን ኢሎ ብነብስኻ ዘይርዳእካ ድንዙዝ ኮንካ እምበር ብሰንኪኻ ዝፀግቦ ዘለኹ መከራ ባዕልዩ ዝፈልጦ ግና ፍቅረ ጥራሕ ኣካል ኣይኮነን ጠቕላላ ኣካይዳኻ ቀይርካ ካልእ ሰብ ክትኮን ኣለካ ስድራ ጥራሕ ዘይኮነስ ምልእቲ ገዛውቲ ኣይትፈተካና ካብ ኮነ ምስ ሓዳር ናይ ምግባር መደብ እንትሓሊካ ሰብ ክትጨኑ ክትክእል ኣለካ ዝሰርሕ ዝንቀሳቐስ ሰባት ዘክብር ዘይተሓራረም ሰጢሉ ሂወቱ ዝመርሕ ነዚ ክትገብር ኣቕሚ ኣለካ ድዩ ምስ በለቱም ንስኺ እንተሓጊዝክኒ ደኣ ንኣኽ ክብል እንታይ ዘይኮን ምስ በላ ከምኡ እንተኢልካ ኣብ ርገፅ ኣነ ክሳብ ሂወተይ ከይተረፈ ምእንታኻ ክብጅዱል እዩ ስለዚ ሓግዘኒ ክሕግዘካ ምስ በለቱ ቅሰኒ ዘይነፍሰይ ረብሓ እንዳኣሎ ምስክነቲ ኣደይ ንበኣላ ብሰንከይ ዘይትዋረድ ዘላ ኣቲ ብሰንከይ ዝቐርባ ሰብ ስኢና ከምዛ ካብ ሰብ ዘይተፈጠረሲ ምስ በላም ሕጂ ዶ ተረዲእካ ንሕና ንወለድና ኩርዓት እምበር መከራ ሽግር ክንኮኖም ኣይግብኣን ይሓሎም ኣይሓሎም በታ ዘላቶም ንናትና ፅቡቅ ክብሉ ዘሕልፎ መስገደል ቀላ ኣይኮነን ካብ ኩሉ ድማ ዝወለደት ኣደ ክትነብእ የብላን ብሰንኪኻ መዓንታ ሕርር ከም ዝበለ ኣይጠፍዓካን መችም እሞ ሕጂ ሎም መዓንቲ መጀመርታ ፍቅርናያ ነዛ መዓልቲ ንዘን ጥለት ከይትረስኣ ብጣዕሚ ዘፍቅረካ ምስ በለቱም ነዚኣ እንተረስኤ ደኣ ሞት ይረስኣኒ ብጣዕሚ ዘፍቅረክ ኢሉ ሓቒፉ ኣብ ግንባራ ሰኣማም በልት ዘጎለይ እንቋዕ ብድሕር መጻኺ ጥቕም ብስራት ሒዘልክለኹ በላ ኣቦኣ ገና እግሪ ኣብቲ ገዛ ምስ ረገፅም ብስራትካ የተዓማቦ እንታይ ደኣ ተረኺቡ ምስ በለቱ በሊ ዘጎለይ እዚ ንኩላሕና ዘሐጉስን ዘቐስን ድማ እዩ ተስፋ ገብር ከዓ ንኣኹን ከምዚ ተሓጒስናይ ዘለና ክሐጉሰኪ ምስ በላ